أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹኖም አሜን። ጥሪ 21 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 21 ጥሪ በዓለ ዕረፍታ ለቅድስት ድንግል ማርያም ኣዴና። በዛ መዓልቲ እዚኣ መዘከርታ በዓለ ዕረፍታ ንእመቤትና ቅድስት ድንግል ማርያም ወላዲተ አምላኽ እዩ። ሽዑ ጊዜ እመቤትና ኣብ ቅዱስ መካነ መቃብር ወዳ ጎይታና አምላኽናን ኢየሱስ ክርስቶስ ትጽሊ ነበረት። መንፈስ ቅዱስ እውን ካብዚ ዓለም ከም እትፈልስ ነገራ። ብድሕሪዚ ጎይታና ስለ ዝነገረን ደናግል ካብ ደብረ ዘይቲ መጻ ንሳ እውን ነገረተን። ሽዑ እውን እመቤትና ቅድስት ድንግል ማርያም ከምዚ እንትብል ጸለየት። ኦ ወደይ ፍትወይ ጎይታዬን አምላኸይን ኢየሱስ ክርስቶስ በዛ ሰዓት እዚኣ ጸሎተይ ስምዓኒ። ንረድእኻ ዮሃንስ እውን ኣምጽኣዮ ንኹሎም ሃዋርያት እውን ከምኡ ብህይወቶም ኣምጽኣዮም። ንስኻ አምላኽ ሕያዋይ ኢኻሞ ነፍሶም ዝወሰድካዮም እውን ኣምጽኣዮም። ንዓኻ እውን ንዘለዓለም ዓለም ምስጋና ይኹን አሜን በለት። ሽዑ ብትእዛዝ መንፈስ ቅዱስ ንቅዱስ ዮሃንስ ደመና ካብ ሃገረ ኤፌሶን ጼራ ናብ እመቤትና ማርያም ወላዲተ አምላኽ ኣብጽሐቶ። ኣብ ቅድሚኣ ቆመ ሰገደላ እውን። ሰላም ንዓኺ ይኹን ጸጋ ዝተመላእኺ ወላዲተ ጎይታና አምላኽናን ኢየሱስ ክርስቶስ ካብዚ እዚ ዓለም ወፂእኪ ብዓብዪ ክብርን ምስጋናን ናብ ናይ ዘለዓለም ህይወት ክትከዲ ኢኹሞ ደስ ይበልኪ። እዚ እውን ስሙ ምስጉንን ክቡርን ዝኾነ ጎይታናን አምላኽናን ኢየሱስ ክርስቶስ ኣብ ልዕለኺ ተኣምራትን መንክራትን ምስ ገለጸ እዩ። እመቤትና ቅድስት ድንግል ማርያም ነዚ ምስ ሰምዐት ኣዝያ ተሓጐሰት። ንእግዚአብሔር እውን ጎይታዬን አምላኸይን ዝለመንኩኻ ስለ ዝሃብካኒ ምስጋና ንዓኻ ይኹን። ሕጂ እውን ነፍሰይ ናባኻ ናብ ሰማይ ንክዕርግዋ ምስ ዝመጹ መላእኽቲ ብምምጻእካ ንዝልምነካ ኩሉ ሃበኒ እናበለት ኣመስገነቶ። ኣብቲ ጊዜ እዚ እንሆ ሕጂ እውን መላእኽትን ሃዋርያትን ካብ ኣጽናፍ ምድርን ደመናን ተጽዒኖም ክበጽሑ እዮም። ናብ ቅድስቲ ኣዲኡ ንጎይታ ሰማይን ምድርን ኢየሱስ ክርስቶስ ድማ ክበጽሑ እዮም። ኣብቲ ጊዜ ድማ ሃዋርያት ከካብ ዘለዎ ዝሞቱ እውን ካብ መቃብሮም ተንሲኦም መጹ። ናብ እመቤትና መጺኦም ድማ ሰገዱላ። ኦ አምላኽና ካባኺ ዝተወልደ ምልእተ ጸጋ ደስ ይበልኪ። ንሱ ካብዚ ዓለም ከውፅኣኪ ቃል ኪዳን ከም ዝሃበኪ ድማ ምስኡ ብኽብርን ምስጋናን ናብ ሰማያት ከዕርገኪ እዩ። ኣብቲ ጊዜ ድማ እመቤትና ማርያም ኣብ ልዕሊ ዓራታ ተቐመጠት። ንሃዋርያት ድማ አምላኸይን ጎይታይን ኢየሱስ ክርስቶስ አምላኽኩምን ኢየሱስ ክርስቶስ ሎሚ ከም ንዓኻትኩም ከም ዝረአኹም
كم زريئو فلتكو كابز السجاي وطيء دما نابناي زلعالم هيوت اون كخيدية نجرجن أنا كابز عالم كم زفلت كابي كم زفلتكو نخت نقرني أدلي على خبلتهم بطرسن كلهم حواريات دما منفس قدوس نباخي نخمت عززنا نابدمنا مستصعدنا دما كم قصبت نباخي مصعنا كم قلطف مالتي بلوا أنببتنا مريم نزي نجر كاب حواريات من سمعت دمص عواب بلا كبرن مسجنن زخنا قدوس سمكا ازمرن امسكنن ኣለኹ ናተይ ላይ ኣገልጋሊትካ መከራ ተመልኪትካ ሓይልን መንክርን ጌርካልና ኢኸሞ ካብ ድሕሪ ሕጂ ኩሉ ትውልዲ ከመስግኑን እዮም ጸሎታን ምስጋናን ምስ ወደት ድማ ንሐዋርያት ዕጣንን ማዕጠንትን ኣምጽኡ ንጎይታናን ኢየሱስ ክርስቶስ እውን ጸውዕዎ በለቶም እሞ ንሳቶም እውን ከም ዝኣዘዘቶም ገበሩ بدحر زي دما ناي كبري بعال بيت قويتانان أملاخنان إيسوس كريستوس إلفي آلافات ملاأختي كبيبا مو مسعو نأمي بيتنا أتصنانعا نعاء زدالو ولا تدلا دستاون نقرا أبتا جيزي دما بزحات أمراتن منكراتن تقبرو أمو عورات رأيو حانكاسات رتعو سأمامات ون سمعو لمس زلوم ون نسهو أغاننت እውን ካብ ሰባት እናወጽኡ ኸዱ በሃማት እውን ተናገሩ ኩሉ ሕማምን ደዌን ሕማምን ዘለዎ ድማ ደሓነ እመቤትና ቅድስት ድንግል ማርያምን ናብ ዘላትሉ ገዛ እንትቐርቡ ኣብታ ግዜ ካብ ደዌኦም ይፍወሱ ብድሕሪዚ እመቤትና ንፍቕር ወዳ ኦ ወደይን ፍቕረይን ኣነስ ኣብ ውሽጢ ኣየር ተበቲኖም ካብ ዘለው ጉሩማንን መደንግጻንን መላእኽትን ካብ ባሕሪ እሳትን ሰላዓለን እፈርሕ ኣለኹ በለቶ ጎይታና ድማ ሓደ እኳ ካብኣቶም ኣብ ልዕሊኺ ስልጣን የብሉን በላ ካብ ስጋኣ እትፈልሰሉ ግዜ ምስ በጽሐ ደናግልን ሐዋርያትን እናበኸዩ ንኽትባርኾም ለመንዋ ኢዳ ኣብ ልዕሊኦም ኣቐሚጣ ድማ ባረኸቶም ንዓና እውን ትባረኸና ኣብቲ ግዜ ድማ ንንጽህቲ ነፍሳ ብመለኮታዊ ኣዳዋ ኣእዳው ወሰዳ ببرهان أقول بيبو دما نبلع لواي برهان دما مسؤو أعرقا نسقا أجن كم زقبأ نخغن زوان سيروم نبقيت سماني نخوص دوان نهواريات عززوم كلمة نفسها موطا دما أميبتنا بنايسب عندبت كنتجر زي كل عبي برهان إن رأيت من سنحات ناي كبري بعال بيت قويتانان إيسوس كريستوس دما كابلا ميجن سقاخي ناي تدلان دستان جنتن كفلسية كالاي دما سقاخي مس نفسخي كوسدن تمثالت عب زي بلو عبوشتو دما ملاأختي عب كرمخي زمسكنلو ناي تدلا محدرن كقمت أكي إيا بلا أمي بيتنا دما أو نزي كلو بكينة ببكا نزي كلو زقبركا قويتاي عمسكنك اللخو بلتو كومو دما لما ناي نختسم عني لمنك اللخو بسمي نبخا زلمن دما لمناؤ بسهلخا لمناؤ تقبل عب شجر إنها اللوى نبخا بسمي نزلمن دما كاب كله شجرو أرحنو عب لعلو خلو سراح عب سماين مدرن نسخا كالي إخامو مذكرتاي عوشتو زقبرلو كله بوتا اون بارغ بسمي زغربوو قربانهم اون نخلهم تقبلهم بلتو ጎይታና ድማ እነሆ ኩሉ ዝለመንክኒ ክገብረልክ እየ ኩሉ ጸጋ ክብርን መጎስን ካባይ ካብ ኣቦይን መንፈስ ቅዱስን ተውሂብኪ እዩ እሞ ደስ ይበልኪ ኩሉ ብስምኪ ዝልምን ድማ በዚ ዓለምን በቲ ዝመጽእ ዓለምን ኣይጠፍን እዩ እሞ ኢሉ መለሰላ እምበይትና ቅድስት ድንግል ማርያም መሳዕረፈት ድማ ሐዋርያት ገነዝዋ ጎይታና ከም ዝኣዘዘ ድማ ናብ ጌተ ሰማኒ ንኸወስድዋ ኣብ ዓራት ጸርዋ ኣይሁድ ድማ ሰሚዖም ስጋኣ ንኸውዕዩ መጹ ወጹ ካብኣቶም ሓደ ድማ ናብ ምድሪ ንኸጽድፋ ናይ እመቤትና ዓራታ ሓዘ ኣብቲ ግዜ ድማ መልአኽ እግዚአብሔር ንኣዳው ብሰይፉ እሳት ወቕዖሞ ኣብ ልዕሊ ዓራታ ዝተንጠልጠለ ድማ ኾነ ኣብቲ ግዜ ብጎይታና ኣመነ
ብብኽያት ድማ ኣንቲ ብሓቂ ንስኺ ድንግል ዝኾንኪ ኣዲኡ ንሓቀኛ ኣምላኽ ጎይታና ኢየሱስ ክርስቶስ ኣብ ልዕለይ ይቕረታ ንኽትገብሪ እልምነኪ ኣለኹ ኢሉ ለመና። ስለ ናይ ሃዋርያት ልመና ድማ ኣእዳው ተመሊሰን ከም ናይ መጀመርያ ጥዑያት ኮናሉ። ምስ ቀበርዋ ድማ ኣብኡ 3 መዓልቲ ነበሩ። ዕረፍታ ድማ ብዕለተ እሁድ ጥሪ 21 በዛ መዓልቲ ኮነ። ጎይታና ድማ ብርሃናውን መላእኽቲ ለኣኸ። ንሳቶም ድማ ንስግኣ ወሲዶም ኣብ ትሕቲ ዕፀ ህይወት ኣብ ውሽጢ ገነት ኣንበርዋ። ሃዋርያ ቶማስ ግን ኣብቲ ግዜ ኣይነበረን። ንሱ ኣብ ልዕሊ ደመና ተጽዒኑ እናመፀ እንከሎ ድማ ንእመቤትና መላእኽቲ ከዕርግዋ ረኸባ። መላእኽቲ ድማ ንኣደ ኣምላኽ እመቤትና ቅድስቲ ድንግል ማርያም ኢድ ንሳእ በልዎ። ንሱ ድማ ሰገደላን ተሳለማን። ኣብኡ እውን ተባረኸ። ከምኡ እውን ንዓና እውን ተባረኸና። ብድሕሪ እዚ ናብ ሃዋርያት በጽሐ። ንሳቶም ድማ ብዛዕባ ዕረፍታን ንእመቤትና ማርያም ከም ዝቐበርዋን ነገርዎ። ቶማስ ድማ ኣነስ ስግኣ ክሳዕ ዝርኢ ኣይኣምንን እየ በለ። ንኸርእይዎ ናብ መቓብራ ምስ ኣብጽሕዎ ድማ ስግኣ ኣብ ውሽጢ መቓብር ኣይረኸብዎን። ደንገጹን ዝተደነቑን ድማ ኣብቲ ግዜ ቶማስ ንእመቤትና ምስ መላእኽቲ ናብ ሰማይ እንክትዓርግ ከም ዝረኸባ ነገሮም። ሃዋርያት ድማ ነዚ ሰሚዖም ናይ እመቤትና ዕርገታ ብዘይምርኣዮም ኣዝዮም ሓዘኑ። መንፈስ ቅዱስ ድማ ስግኣ ኣብ ውሽጢ ምድሪ ንኽሓድግ ከም ዘይፈቐደ ኣገንዘቦም። ብድሕሪ እዚ ድማ ጎይታና ሓደ ግዜ ንዓኣ ዳግም ከም ዘርእዮም ኣተስፍዮምን ተወዓዓሎምን። ንሳቶም ድማ ክሳዕ 16 ነሓሰ ብተስፋ ነበሩ። ናይ ቅድስቲ ድንግል ማርያም መላእ ዕድሚኣ 64 እዩ። እዚ ድማ ኣብ እንዳ ኣቦኣን ኣዲኣን 3 ዓመትን 7 ወርሕን፣ ኣብ ቤተ መቕደስ 12 ዓመት፣ ኣብ ቤተ ዮሴፍ ድማ 34 ዓመትን 3 ወርሕን። ድሕሪ ዕርገት ጎይታና ድማ ኣብ ቤተ ዮሃንስ 15 ዓመት ነበረት። ንዓኣ ነዲኡ ተስፋ ህይወትን መድሓኒትን ዝሃበና ንእግዚኣብሔር ኣምላኽና ምስጋና ይኹኖ። ብጸሎታ እውን ካብ ኩሉ እኩይ ዘበለ ይሓልወና። በረኸታን ጸሎታን ኣማላድነታን ጣዕሚ ፍቕራን እውን ምሳና ይሃሉ ንዘለዓለም ዓለም ኣሜን። ኣርክያት ድማ ከምዚ ይብል፣ በረኸታ ይሕደረና። ኣርኬ ድማ ሰላም ነጻተ ነፍስኪ እንዘ ድንጋጼ ሞት አልባ በመዓዛ ክርስቶስ ባህቱ ዘይጸንዑ እምሲነሳባ ሃበታተ ጸጋቺ ማርያም እስመ እማንቱ ተውህባ ውዳሴ ዚአቺ አህጉራተ ዓለም የበባ ወስብሃተቺ ሰማያት ነበባ ሰላም ነጻተ ነፍስኪ በመዓዛ ክርስቶስ ዘተነቅበ ወመሰንቆ ማህሌት ሃዋዝ እንዘ ያመዓርር አልባበ ሃራ ሰማይ ብዙሃን እለ አልቦሙ ሃሳበ እንዘ ይዘምሩ ቅድመቺ ወመንገለ ድህረቺ ካዕበ ማርያም ሞትቺ ይመስል ከብካበ ግልዘታ ለማርያም ድህረ ህቡረ ሰለጡ በትእዛዘ ወልዳ ካሃሊ እንዘ ኢትፈለጡ ነፍሳ ባህርየ ዘኢትረከብ ተውላጡ እዮም መላእክት መንገለ አርያም ወሰጡ ወበድነ ስጋሃ ሃዋርያት ጌተ ሰማኒ ሰጡ ሰላም እብል ለደብረ ማህው ተርእዮታ በዘዮም ዕለተ ዕረፍታ ማርያም ድንግል ሃበይ ሰባህ ምህረታ ትደምር ነፍሰ ዚአየ ምስለ ጻድቃን በቤታ በእንተ ጌጋያ ኢትንበር ባሕቲታ አሚን። በረኸታ ይሕደረና። ቅድስቲ ኢላርያ ከምኡውን በዚ መዓልቲ እዚኣ ጓል ንጉስ ሃገረ ሮሜ ዘይኑን
ቅድስቲ ኢላርያ ኣዕረፈት። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዛ ቅድስቲ ይመሓረና። በረኸታ እውን ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም አሜን። አርኬ ሰላም ለንግደትቺ ገዳም አስቄጥስ ርሁቀ ትርሲተ አቦቺ ንጉስ እንዘ ታስተማስል ጸርቀ ኢላርያ ቅድስት በዘትፈጽሚ ጸህቀ ለወለት ማይ ምንት እንተ ትተለአች ጽድቀ ከመትስየት ሰቀ ወሃብች ያወርቀ አሜን። ቅዱስ ጎርጎርዮስ ከምኡውን በዛ መዓልቲ እዚኣ ናይ ሓው ባስልዮስ ዝኾነ ናይ ኑሲስ ኤጲስቆጶስ ቅዱስ ጎርጎርዮስ መዘከርታ ዕረፍቲ እዩ። እንሆ ድማ ናይ አቦን ናይ ሓውን መዘከርታኦም ኣብ 6 መዓልቲ ጥሪ ጽሒፍና ኣለና። አሜን። ንእግዚኣብሔር ኣምላኽና ምስጋና ይኹኖ። በረኸቱን ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም አሜን። አርኬ ሰላም ለጎርጎርዮስ ባዕዳወች ሩብ ዘተሃቅፈ ጊዜ ይዓርግ ለሊሁ ቅዳሴ ቁርባን ወኩፈ ሶበት መጽእ ሃቤት ቤሎ ማርያም አፈ እዘ ይመስለሙ አርአያ ዘይነውም ዘልፈ ሰብኣን ቅህዎ ተረክበ እሩፈ። ከምኡውን በዛ መዓልቲ እዚኣ ናይ ኒቆላዎስ ዘጾማእት አባ ፊቅጦር ኤጲስቆጶስ ጳውሎስ መኮንን ሲላስ ቀሲስ ኤርምያስ ነቢ ቀውስጦስ ዮሐንስ አባ እስክንድር መዘከርታኦም እዩ። እመቤትና ኣብ ደብረ ማህው ምስ ዮሐንስ መጥምቅ ዝተገልጸትሉ እውን እዩ። ሰላም እብል ለሰማዕታተ ክርስቶስ መድህን ምስለ መኮንን ጳውሎስ ወሲላስ ካህን በእንተ ኢነስኡ ቅድመ እንዘ ህያዋን ከመ ይትመጠው እለ ተቀትሉ ሙታን እምአይነ ቀሲስ ተሃባ ቁርባን ሰላም ለኤርምያስ ዘተነበየ በተግሳጽ ዓመ እስራኤል አፍቀሩ አምልኮተ እብን ወእጽ ወአሰሰለሎሙ በኃይለ ጸሎቱ ስርዋጽ አራዊተ ወአናብስተ ጉሩማነ ራእይ ወገጽ ወበእንተ ይትገበር በዓሉ በግብጽ አሜን። ንእግዚኣብሔር አምላኽና ምስጋና ይኹኖ። ንዓና እውን ብጸሎት ኩሎም ቅዱሳን ዓመታውን ወርሓውን ተኸቢሮም ዝውዕሉ ይምሓረና። ብጸሎቱ ካብ ኩሉ ክፍእ ዘበለ ብጸሎቶም ካብ ኩሉ ክፍእ ዘበለ የድሕነና መድሃኒ ዓለም ክርስቶስ ጸሎታን በረኸታን ኣማላድነታን ጣዕሚ ፍቕራን ናይ ወላዲት ኣምላኽ ቅድስተ ቅዱሳን ድንግል ማርያም ምስ ኩላትና ደቂ ተዋህዶ ይውዓል አሜን። 21 ጥሪ ዝኽበሩ ዓመታዊ ቅዱሳን በዓላት በዓለ ኣስተርእዮ ማርያም ናይ እመቤትና ዕረፍታ ንደቀ መዛሙርታ በዝለማዓንቲ ዝተገለጸትሎም እዩ። ቅዱስ ጎርጎርዮስ ዘኑሲስ ዓብይ ሊቃና ጻድቅ፣ ቅድስቲ ኢላርያ ኣዴና ናይ ዘይኑን ንጉስ ጓል፣ ቅዱስ ኤርምያስ ነቢ፣ ቅዱስ ዮሐንስ መጥምቅ፣ ቅዱስ ኒቆላዎስ ሰማዕት፣ አባ ፊቅጦር። ወርሓዊ በዓላት ድማ አባ ምእምነ ድንግል፣ አባ ዓምደ ስላሴ፣ አባ አሮን ሶርያዊ፣ አባ መርትያኖስ፣ አቦው ጎርጎርዮሳት ይብል በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። አሜን አሜን አሜን። ዝወደቃ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትኳን መላክ ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ብሩኽ አውደ ዓመት። አሜን።